ትራምፕ ምስ ቻይና ውዕል አካይዶም ነይሮም ወይ ደሞ ተራኺቦም ነይሮም ድማ ዝብል ሓድሽ ዜና ወፂሎ እሱ ድማ ዝገለጾ ቢቢሲ ክኾን ተሎ እዚ ድማ ዓብዪ ኣስጋእነት ለኢራን ከምፅእ ከም ዝኽእል እውን ተገሊጹሎ ኣብ መንግስቲ ኢራን ዝተፈላለየ ኣብ ህዝብታትን ጥቃዕቲ ክፍፀም ውዒሉ ይኹን ዳ እምበር ይግብኦም ይክእል ድማ ዶናልድ ትራምፕ ገሊጹሎ እቲ ዘበለኒ ምክንያት እውን ናይ ኒኩለር ሓሳብን ዝተፈላለየ እቶም ኣብ መራሕቲ ዘለው ዝውስንዎ ውሳኔ እውን እቲ ነገር ክውስን ወይ ደሞ ሞትን ክፈርደሎም ወሲነ ኣለኹ ክብል ድማ እዩ ሓቢሩ እቲ ካብ ናይ ውዕል ደብዳቤ ዝለኣኩላ እውን ክትቕበሎ ከም ዘይከኣለት ኢራን እውን ክሕብሮ ኣለኹም ፈቱ እዚ ዝበለቶ ምክንያት ድማ ካሊእ ነገራት ክትቕበል ተላን ብዛዕባ ኒኩለር ሓሳብ እውን ዘወሩ ዝብል ሓሳብ ከም ዘይብላ እውን ክርእየልኹም ደሞ ከረጋግፀልኩም ፈቱ ክብል ድማ እዩ ተዛሪቡ እዚ ግዜ ቀጻልነቱ ከም ዘሎ እውን ክሕብሮ ኣለኹም ፈቱ ምክንያቱም ትራምፕ ኣነ ዝገብሮ ዘለኹ ዓደይ ሃገረይ እምበር ካሊእ ይኹን ክብል ድማ እዩ ተዛሪቡ ጥቕሚ ኣሜሪካን ጥቕሚ ዝተፈላለየ ሃገራትን እየ ዝሰርሕ ዘለኹ ክብል ድማ እዩ ገሊጹ ዘሎ ኣብዚ ዝገለጾ ድማ ትራምፕ ምስ ቻይና ዘካይድ ናይ ውዕል ብጣዕሚ ከም ዝተሳኽዐን ወይ ድማ ከም ዝሓሰብዎ ከም ዘይነበረን እዩ ክብል ገሊጹ እዚ ስምምዕነት እዚ ለኢራን ደሞ ፅቡቕ ነገር ከም ዘይኮነ ደሞ ክሕብረልኩም ይፈቱ ክብል ድማ ዜናታት ማእኸላት ቢቢሲን አልጀዚራን ክገልጹ ውዒሎም እዚ ዶናልድ ትራምፕ ክገልጹ ዝወዓለ ድማ እቲ ናይ ውግእ ዘሎ ስጋዕ ክዚ ብምልይ ምቁራፁ ኣብ ዓለም ዘሎ ቅልውላው ክውስኽ ምኻል እዩ ክብል ድማ ይገሊጹ ኣብ ህዝብታትና ዝፍጸም ዘሎ ግፍዕን ዝተፈላለየ ሃገራትን ዝፍጸም ዘሎ ሽብርነትን ንምቕናስ እዩ ክብል ድማ እዩ ሓቢሩ ኣብዚ ብዙሕ ዘራባታት ክትዛረብ ዝወዓለ ትራምፕ እዚ ነገር እዚ ብሰላማዊ ነገር ክፍታሕ ከም ዘለዎን ብዙሕ ነገራት እውን በለይ ስምምዕነት ከም ዝተኻየደ እዩ ክገልጽ ውዒሉ ይኹን ዳ እምበር ኣምባሳደራት ወይ ደሞ ሓለፍቲ ናይ ኢራን ብዙሕ ዘራባታት ክዛረቡ ውዒሎም ኣለዉ እዚ ነገር እዚ ብሰላማዊ ስለ ዘይዝቅዐ ኣንሕና ክንቕበሎ ኣይንኽእልን ንድሕነት ሃገርናን ልኡላውነት ሃገርናን ኢና ንሰርሕ ክብል ድማ እዮም ገሊፆም ኣብቲ ክገልጽዎ ዝወዓለ ናይ ትራምፕን ናይ ቻይና መንግስቲ ቻይና ውዕል ደሞ ኣስጋኢ ብምዃኑ ኣንሕና ክንገብሮ ውዕል ዘለና ደሞ ሓደ ጉዳይ እዩ ክብል ድማ እዮም ተገሊጾም ኣብቲ ውዕል ክተካየዱ ሓሲባ ዘላ ኢራን ምስ መንግስቲ ሩስያ ምዃኑ እውን እዮም ክሕብሩ ውዒሎም መንግስቲ ትራምፕን መንግስቲ ሩስያን ስለ ዘይስማምዑ እዚ ነገር እዚ ብሰላማዊ ነገር ክፍታሕ ከም ዘይኽእል እዮም እውን ገሊፆም ዘለዉ እዚ ጎንፂ እዚ ኣብ መንጎ መንግስቲ ትራምፕን ኣብ መንጎ መንግስቲ ሩስያን ዘሎን ክፍታሕ በለይ ምዃኑ እውን ዓብዪ ፀገማት ክፈጥር እዩ ክብል ድማ እዮም ገሊፆም ዘለዉ ትራምፕ ኣብ ጎንና እኳ ተለይሃለየ ዝተፈላለየ ሃገራት ኣብ ጎንና ከም ዘለዋን ክንሕብረልኩም ክፈቱ ክብል ድማ እዮም ገሊፆም ከምኒ ፓኪስታን ዝበለን ከምኒ ሩስያ ዝበሉን ፀረ ትራምፕ ስለ ዝኾኑ እዚ ነገር እዚ ላዕላውነትና እንድሕር ለየኽቢራ ኣሜሪካ እሶም ሒዝና ላፍቲ ውግእ እዚ ክንኣቱ ኢና ክብል ድማ እዮም ብጎራዊ ሃገሮም ተኣማሚኖም ዘለዉ ክብል ድማ አልጀዚራን ዝተፈላለዩ ማሕበራት እውን ክገልጹ ኢሎም ኣብዚ ናይ ባሕሪ ጉዳይ ደሞ ዝተፈላለያ መራክብ እናወደማ ከም ዝርከባን እቲ ናይ ባሕሪ ኦይል ድማ እናፈሰሰ ከም ዝርከብ እዮም ክሕብሩ ኢሎም ኣብዚ ብዙሕ ሰብ እዚ ክስማምዑሉ ዘይከኣለ ደሞ ክጸንሑ ውዒሉ ኣሎ እዚ ነገር እዚ ናብ ሰላማዊ ነገር ክምራሕ እኳ ተዘይከኣለ እቲ ናይ ባሕሪ ሆርሙዝ ኣሜሪካ ሙሉእ ስለ ዝዓፀየቶ ግን ለኣና እንጀራና ተዓፅዮ ኣሎ ክብል ድማ እዮም ገሊፆም ዘለዉ እዚ ብዙሕ ነገር ክዘራርን ክበኣስን ዝኸኣለ ባሕሪ ሆርሙዝ ስለ ዘይከፈተቶ ኣሜሪካ እቲ ባዕላ ዝጀመረቶ ኢራን ኣሜሪካ ክትውድኦ ከም ዘይትኽእልን ባዕልና ክንውድኦ ከም ዘለና እዮም ክገልጹ ውዒሎም እቲ ናይ ብባሕሪ ተመሓላልፎ ነበረት ነዳጃ ንኻሊእ ሃገር እውን ክተመሓላልፎ ከም ዝኽኣለት እውን ተሓቢሩ ኣሎ ይኹን ዳ እምበር እቲ ነዳጂ ስለ ዝበዝሐ ንሃገራት ብምሉእ ክባፃፅሕ ስለ ዘይከኣለ መሊኡ እውን ናብ ደገ ክፈስስ ከም ዝተረኣየ እውን ማሕበራት ሚድያ ክገልጹ ውዒሎም ኣለዉ ዝተፈላለየ ፀገማት ተፈጢሩ ነበረ ምስ ቻይና እውን ኢራን ኸይዳ ክትፈትሖ ትሙክርላ ማለት እዩ ቅድሚ ከዚ ትራምፕ ኣግኒቦም ነይሩ ቅድሚ ትማሊ ምሸት ማለት እዩ ወንዳ እምበር እዚ ነገር እዚ ብሰላማዊ ነገር ክፈትሕዎ መንግስቲ ኢራን ናብ መንግስቲ ቻይና ብምኻድ ውዕል ሰላም ከምፅእ ከም ዝስዕሩ ዘለዉ እዮም እናሓበሩ ዝርከቡ ማለት እዩ እዚ ነገር እዚ ክሳኻዕ በለይ ምዃኑ ግን ብዙሓት ክቁጥዕ ክኢሉ ኣሎ ክብል ድማ እዮም ገሊፆም እቲ ፓኪስታን ሓሲባቶ ዘላ ግን እዚ ነገር እዚ ኣነ ብናይ ሃይማኖታዊ ጉዳይ ስለ ዝኾነ ዝተፈላለየ ሓይልታት ወይ ደሞ ናይ ፍሉይ ሓይሊ ሃገር ወይ ደሞ ዝተፈላለየ ናይ መራክብ ይኹን ክሰድድ እየ ክትብል ድማ እያ ገሊፃ ዘላ እዚ ነገር እዚ ተዓፂሎ ለኣየ እውን ብጣዕሚ ኢኮኖሚ ክጎደለይ ዝኽእል እዩ ክብል ድማ እዮም ሓቢሮም ዋና ዕላማ ናይ ትራምፕ ግን እታ ኢራን ኒኩሌር ክትሕዘ ትኽእልን እንተሒዛ ደኣ ቀዳማይ ጠፋኢት ኣሜሪካ ከም ዝኾነት ክሕብረልኩም ፈቱ ክብል ድማ እዩ ገሊፁ መንግስቲ ህንዲ ደሞ ህዝብታቱ ብምእካብ ካብ ናይ እቲ ኢራን ትቕበሮ ዝነበረት ነዳጅ ብምዕፃዩ እቲ ነገሩ ዝሞቱ ክብል ድማ እናሓበረ ዝርከብ ተዘጋጀዩሉ ዝኾነ ይኹን ጉድኣት ካብ ዝፅበየኩም ክትጥንቀቑን ክትሕበሩ ከም ዘለኩም እውን ትፈልጡ ኣለኩም ክብል ድማ እዩ እናጠንቀቓ ውዒሉ እዚ ሚኒስተራት ክገብሩ ዝነበሩ ውዕላት እውን እናደንገፀ ዝርከብ እንተኾነ እኳ እዚ ነገር እዚ ብሰላማዊ ነገር በለይ ምዃዱ ብዙሕ ሰባት እውን እናሸበረ ይርከብ እስራኤል ደሞ እቲ ዝገብሩ ዘላ ግፍዓ እውን
استفعل متشفنا هزم زسقي كل ما يمقريسهم لكاوي سلستميت زخون سوات دمو مويتهم زلوا يوم تحبيرهم تي مويتهم زلوا دم أبيلدينج ودمو نايم منوريا كونديمينيوم خمسين بريئون تقول زلوا تي أبارتما زناير منوريا كفرس بمقالو أو نور لا سلستميت زخونون يوم مويتهم سوسون كاوي إسرام حموشن زخون حساناتن استفعل لي دمو عبيتين حسب حدا كم تموت يوم تحبيرهم زلوا زنقر زقن بسلامة نقر كبك حمز زلوا يوم الحبورو زركوا مالتي يخون دامبر دحنت هزبون أسقى خونتات هم زلون نحبر لهم يفوت خيل لما قاليسو اتي هزب إيرانون لفزوق ملوع لما هم زلون كأتهم زخانون كحبر لهم يفوتوا ستريت هرمزون اسقى غازي بالي مفاتو اتي زي حزن نقري قن يخون دامبر أوز حتى روان بحيلنا خنفتحينا خل لما ونفكر هم زركوا يوم تقوليسو زلو از نقر زي لا سلامة ونقر كم رح لو ندحر زي مرحقن بوزح كساراتاتون كوع لهم زغيلن أفتي هزب أمريكاون زفت أمزلو قفعتاتون كنا قارط أينا خل لما يوم قاليسو منيرم أتي قفعتاتون سفلاليو ناي ኢንተርቪው ክጎሩ ዝመፁ ሰባትን ብምቕታል እናካይዱ ነይሮም ይኹን ዳንበር ክነቋርፁ ኢና ክብል ድማ እዮም ገሊፆም ዘለዉ እቲ ዝገበርዎ እውን ክኽሰሱ እዮም ኣንሕና ቅተሉ ኢልና ይንኣኽናዮም ክብል ድማ እዮም ገሊፆም ናሎማዓንቲ ዜናታትና እዚኦም ይመስሉ ነይሮም ከምዚኦም ዝበሉ ሒዘልኩም ክመፅእ ላይክ ሼር ሰብስክራይብ ምግባርኩም ኣይትረስዑ